ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ቅድሚኡ ግን ዜና ዕረፍቲ። ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ጣሃ ኑር መሓመድ ብርሃን ትማሊ ዓርቢ 23 ጥሪ ብዝሓደሮ ሕማም ካብዛ ዓለም ብሞት ተፈልዩ። ጣሃ ኑር መሓመድ ብርሃን ብብሉጽነት፣ ትሕትና ከምኡ እውን ኣብ ኩዕሶ እግሪ ኤርትራ ንምምዕባል ንምስጓም ዘይንቕነቕ ተወፋይነት ዝነበሮ ስፖርታዊ እዩ። ከም ኣቦን መራሕን መጠን ንወለዶ ስፖርተኛታት ኤርትራ ኣነቓቒሑን ኣብ ማሕበረሰብ ስፖርት ኤርትራ ድማ ነባሪ ኣሰር ገዲፉን እዩ። ጣሃ ኑር መሓመድ ብርሃን ኣብ ልቢ ስፖርታውያን ሃገርና ዘይሃስስ ስም ዝገደፈ ገዲም ስፖርታዊ። ኣብ ስፖርት ሃገርና ብፍላይ ድማ ኣብ ዓለም ኩዕሶ እግሪ ገሊኦም ተጻወትቲ ጥራይ ኮይኖም ይሓልፉ፣ ገሊኦም ድማ ከምቶም ንታሪኽ ዝቕይሩ ዓንድታት ኮይኖም ንዘለኣለም ይነብሩ። ትማሊ ስፖርታዊ ስድራ ቤት ኤርትራ ነቲ ሓደ ካብቶም ዕቱባትን ተወፈይቲ ኣቦታትን ዝነበረ ንልዕሊ 40 ዓመታት ፍቕሪ ኩዕሶ እግሪ ኣብ ልቡ ዘንገሰ ገዲም ስፖርተኛ ጣሃ ኑር መሓመድ ብርሃን ብምረት ተሰናቢትዎ ኣሎ። ካብ ተራ ገዛውቲ ክሳብ ላዕለዋይ ዲቪዥን። ጣሃ ኑር እቲ ናይ ስፖርት ጉዕዞኡ ካብቲ ናይ ንእስነት ፍናንን ተስፋን ዝነበረሉ ናይ ገዛውቱን ቤት ትምህርቲ ባርካን እዩ ጀሚርዎ። ኣብታ ዝዓበየላ ገዛውቱ ከም ጽኑዕ ተኸላኸላይ ኮይኑ ዝጀመሮ ስፖርታዊ ህይወት ድማ ንቕድሚት ብምስጓም ኣብ ጋንታ ላልምባ ወይ ድማ ክሻ ንካልኦት ክለባትን ብሉጽ ቴክኒካዊ ብቕዓቱ ኣመስኪሩ እዩ። መስራትን መሃንድስን ጋንታ ማይ ኣንበሳ። ድሕሪ ናጽነት ጣሃ ኑር ንስፖርት ከም ተጻዋታይ ጥራይ ዘይኮነ ከም ሃንዳስን መራሕን ክርእዮ ጀመረ። ንጋንታ ማይ ኣንበሳ ካብ ባዶ መስሪቱ ካብ ሳልሳይ ዲቪዥን ሒዝዋ ብምብጋስ ብጽንዓትን ብትብዓትን ናብ ካልኣይ ዲቪዥን ኣብ መወዳእታ ድማ ናብቲ ናይ ክብሪ መድረኽ ቀዳማይ ዲቪዥን ንክትሰግር ዝገበሮ ጻዕሪ ንሱ ንበይኑ ከም ተጻዋታይ፣ ኣሰልጣኒ፣ ኣላይን መዋልን ኮይኑ ዝተጻወቶ ተራ ታሪኽ ኩሉ ግዜ ክዝክሮ እዩ። ንልዕሊ 20 ዓመታት ዘይተሓለለ ኣገልግሎት ሂቡ ብ2003 ድማ ብኽብሪ ካብታ ጋንታ ተፋንዩ። መሪሕነትን ምሕደራን። ጣሃ ኑር ካብ ሜዳ ኩዕሶ እግሪ እኳ እንተተሰናበተ ካብቲ ስፖርታዊ ህይወት ግን ኣይተፈልየን። እቲ ንዓመታት ዘጥረዮ ዓቢ ተመክሮ ንምምሕዳር ስፖርት ሃገርና ዓቢ ሃብቲ ብምንባሩ ከም ምክትል ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ኮይኑ ሰሪሑ። ብምቕጻል ድማ ን9 ዓመታት ከም ፕሬዚደንት እቲ ፌደሬሽን ኮይኑ ንህዝቡን ሃገሩን ተወፋይነትን ፍቕርን ኣገልጊሉ እዩ። ሰብኣውነትን ዝተረፈ ዓሸራን። ካብ ኩሉ ንላዕሊ ግን ጣሃ ኑር ኣቦ ስፖርታውያን ነይሩ። ንዝተጸገሙ ስፖርታውያን ኣብ ጎኖም ብምስላፍ፣ ንጋንታታት ብምዋላን ንዕቤት ኩዕሶ እግሪ ሃገርና እምነ ኩርናዕ ብምዃን ዝፍለጥ ሕያዋይ ዜጋ እዩ ነይሩ። ኣብ ማሕበር ኩዕሶ እግሪ ክለብ ቀይሕ ባሕሪ ኤልፓ ዝነበሮ ኣባልነት ድማ መርኣያ ናይቲ ንኹሉ ዘጠቓልል ስፖርታዊ ፍቕሪ እዩ። እዚ ብዓቢ ታሪኽን ሰናይ ግብርን ዝተመልአ ስፖርተኛ ትማሊ ዓርቢ 23 ጥሪ ብዝሓደሮ ሕማም ካብዛ ዓለም ብሞት ተፈልዩ ኣሎ። ጣሃ ኑር መሓመድ ብርሃን ስግኡ ካብ ዓይንና እንተተሰወረ፣ እቲ ዝተኸሎ ሰናይ ስራሕ ግን ንዘለኣለም ክነብር እዩ። ጣሃ ኑር ኩሉ ሰናይ ስራሕካ፣ ጻዕርኻ፣ ኣበርክቶኻ፣ ፍቕርኻ፣ ሓልዮትካን ሞራልካን ኩሉ ግዜ ኣብ ልብናን ኣብ ታሪኽ ስፖርት ሃገርናን ነባሪ እዩ። ፈጣሪ ነፍሲ መዋቲ ኣብ ገነቱ ይቀበሎ፣ ንሙሉእ ስድራ ቤት፣ ኣዕሩኽን መላእ ስድራ ቤታዊ ስፖርትን ድማ ጽንዓትን ብርታዐን ይሃብ። ዘለኣለማዊ ዝኽሪ ንገዲም ስፖርተኛ ጣሃ ኑር መሓመድ ብርሃን። ሳንቶስ ቱር ዳውን ኣንደር ቀዳም 24 ጥሪ ብራብዓይ መድረኹ ቀጺሉ። ኣብዛ መድረኽ ተቐዳደምቲ ካብ ብራይተን ተበጊሶም ኣብ ኩርባ ዊላንጋ ትዛዘም 176 ኪሎ ሜተር ዝርሕቐታ ውድድር ተሰሪዕሎም እኳ እንተነበረ፣ ኣብ መዛዘሚ ቦታ ብሰንኪ ዝነበረ ቃጸሎ ሓውን ኩነታት ኣየር 43 ዲግሪ ሰንቲግሬድ ሙቐት ክህሉ ከም ዝኽእል ብኣካየድቲ ናይቲ ውድድር ድሕሪ ምግማቱ፣ ንውሕስነት ተቐዳደምትን ተዓዘብትን ቀዳምነት ብዝሃበ ናብ 130 ኪሎ ሜተር ቀኒሱ። እዛ መድረኽ ኣቐዲሙ ኣብ ዓቐብ ክትዛዘም ትጽቢት እናተገብረላ ድማ ኣብ መወዳእትኡ ብሰንኪ ዝተፈላለዩ ኩነታት ናይ ሽኳ ተቐዳደምቲ ዝረብሑላ መድረኽ ተቐይራ። ኣብዛ መድረኽ ኣባል ኣውስትራልያዊ ማቲው ግሪንውድ፣ ኣባል ጃይኮ ኣልኡላ ሉክ ፕላፐን፣ ኣባል ግሩፓማ FDJ ሬሚ ካቫግናን ኣብ ብሬክ ኣወይ ዘረፈዱ ተቐዳደምቲ ክኾኑ እንከለዉ፣ ጸወታ ንኽዛዘም 24 ኪሎ ሜተር ምስ ተረፎ እዮም ብዓባይ ጉጅለ ተጎቢጦም። ዓባይ ጉጅለ ኣብ መወዳእታ ሕንጻጽ ድሕሪ ዘካየደቶ ሓያል ቅጽበታዊ ውድድር፣ ኣባል NSN ሳይክሊንግ ቲም ብሪጣንያዊ ኢታን ቬርኖን ንውድድሩ ብ2 ሰዓትን 56 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ዴንማርካዊ ዴንማርካዊ ኣባል ዴኬታሎን ቶቢያስ ኣንደርሰን ካልኣይ፣ ኒውዚላንዳዊ ኣባል ሬድ ቡል ቦራ ላውረንስ ፒቸ ድማ ሳልሳይ ተርታ ሒዙ። ኣብዛ መድረኽ ኣባል ሞቪስታር ናትናኤል ተስፋጽዮን ካብ ዕዉት መድረኽ ግዜ ከይከሰረ መበል 19፣ ኣባል ሊደር ትሬክ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብደቂቕን 16 ካልኢትን ድሒሩ መበል 87 ተርታ ሒዙ ውድድሩ ዛዚሙ። ኣብዛ መድረኽ ኣብ ናይ ግዜ ውድድር ድሕሪ ጀይ ቫይን ካልኣይ ተርታ ሒዙ ዝነበረ ኤኳዶራዊ ጆናታን ናርቫኤዝ ብዘጋጠሞ መውደቕቲ ካብዚ ውድድር ተሰናቢቱ። ዕዉት መድረኽ ኢታን ቬርኖን ድምር ዓወታቱ ናብ 13 ኣበሪኹ። ኢታን ቬርኖን ንሳሙኤል ዋትሶን ስዒቡ ኣብዚ ዓመት ካልኣይ ናይ መድረኽ ዓወት ከመዝግብ ዝኸኣለ ብሪጣንያዊ ተቐዳማይ ኮይኑ። ብዘይካዚ ቬርኖን ኣብ ሳንቶስ ቱር ዳውን ኣንደር ናይ መድረኽ ዓወት ከመዝግብ ዝኸኣለ ሻምናይ ብሪጣንያዊ ተቐዳማይ ንምዃን በቒዑ። እስራኤል ፕሪምየር ቴክ ስማ ናብ NSN ካብ ትቕይር ድማ ኢታን ቬርኖን እቲ ፈላማይ ናይ መድረኽ ዓወት ዝተጓናጸፈ ተቐዳማይ ኮይኑ። በዚ መሰረት ድማ ድምር ዓወታት እዛ ስማ ናብ NSN ዝቐየረት ጋንታ 176 ዓወታት በጺሑ ኣሎ። በዚ መሰረት ኣውስትራልያዊ ኣባል ዩናይትድ ኣረብያን ኤምሬትስ ጀይ ቫይን ብ12 ሰዓትን 46 ደቂቕን 46 ካልኢትን መሪሕነት ሳንቶስ ቱር ዳውን ኣንደር ዓቂቡ ኣሎ። ስዊዘርላንዳዊ ማውሮ ሽሚድ ብደቂቕን 3 ካልኢትን ድሒሩ ካልኣይ፣ ኣውስትራልያዊ ኣባል EF ኤዱኬሽን ሃሪ ስዌኒ ብደቂቕን 12 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብደቂቕን 29 ካልኢትን ድሒሩ መበል 13፣ ኣማኑኤል ገብረእግዚኣብሄር ብ6 ደቂቕን 6 ካልኢትን ድሒሩ መበል 61 ተርታ ሒዙ ኣሎ። ብነጥቢ ዴንማርካዊ ቶቢያስ ኣንደርሰን ብ72 ነጥቢ መሪሕነቱ ኣስፊሑ። ዕዉት ሳልሳይ መድረኽ ኣውስትራልያዊ ሳም ዌልስፎርድ ብ52 ነጥቢ ካልኣይ፣ ዕዉት ራብዓይ መድረኽ ኢታን ቬርኖን ብ37 ነጥቢ ሳልሳይ፣ ናትናኤል ተስፋጽዮን ብ10 ነጥቢ መበል 22 ተርታ ተሰሪዑ። ኖርዌጃዊ ማርቲን ባገ ብ43 ነጥቢ መሪሕነት ኣንበሳ ዓቐብ ዓቂቡ። ሆላንዳዊ ፔፒጅን ሬንደርክ ብ17 ነጥቢ ካልኣይ፣ ኣውስትራልያዊ ማቲው ግሪንውድ ድማ ብ16 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣንድሪያ ራካግኒ መሪሕነት ብሉጽ መንእሰይ ካብ ካናዳዊ ሚኬል ሊዮናርድ ተረኪቡ። ብጋንታ ዩናይትድ ኣረብያን ኤምሬትስ ንሞቪስታርን ጃይኮ ኣል ኡላን ብልዕሊ ደቂቕን 51 ካልኢትን በሊጻ መሪሕነት ናይዚ ውድድር ዓቂባ ኣላ። ሳንቶስ ቱር ዳውን ኣንደር ሰንበት 25 ጥሪ ብሓምሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 169.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ንሽዱሽተ ኤርትራውያን ተቐዳደምቲ ኣካል ናይ ውድድሩ ገይሩ ንመበል 10ይ ግዜኡ ኣብ ምክያድ ዝርከብ ዙር ሻርጃህ ቀዳም 24 ጥሪ ብካልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 129.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ናይ ቀደም ኣባል ኢንተርማርሸን ኣብዚ ግዜ ምስ ኪናን ሬሲንግ ቲም ዝወዳደር ዘሎ ሓደ እዋን ምስ ቢንያም ግርማይ ናብ ኤርትራ መጺኡ ዝነበረን ኢስቶንያዊ ሮይን ተራመ ንውድድሩ ብ2 ሰዓትን 44 ደቂቕን 50 ካልኢትን ብምዝዛም ዕዉት ካልኣይ መድረኽ ዙር ሻርጃህ ኮይኑ። ብ58 ካልኢታት ድሒሮም ኣባል MBH ባንክ ፖላንዳዊ ማርሲን ቡድዘንስኪ ካልኣይ፣ ሆላንዳዊ ኣባል ትሬንጋኑ ኣንደ ቫን ኢንግለን ድማ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ብ2 ደቂቕን 32 ካልኢትን ድሒሩ ኣባል ኢስታንቡል ቲም ናትናኤል ብርሃነ መበል 15፣ ብ8 ደቂቕን 19 ካልኢትን ድሒሮም ኣባል ሻርጃህ ስፖርት ናታን መድሃኔ መበል 43፣ ኣባላት ኢስታንቡል ቲም መዋእል ግርማይ መበል 72፣ ዓወት ኣማን መበል 90፣ ኣባል ሻርጃህ ስፖርት ያፌት ሙልጌታ መበል 94፣ ኣባል ኢስታንቡል ቲም መትከል ኢዮብ ድማ ብ8 ደቂቕን 26 ካልኢትን ድሒሩ መበል 103 ተርታ ሒዙ። በዚ መሰረት ኢስቶንያዊ ዕዉት መድረኽ ሮይን ተራመ ብ5 ሰዓትን 34 ደቂቕን 48 ካልኢትን መሪሕነት ዙር ሻርጃህ ተረኪቡ። ፖላንዳዊ ማርሲን ቡድዘንስኪ ብ58 ካልኢት ድሒሩ ካልኣይ፣ ሆላንዳዊ ኣንደ ቫን ኢንግለን ድማ ብደቂቕን 4 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ናትናኤል ብርሃነ ብ2 ደቂቕን 42 ካልኢትን ድሒሩ መበል 16፣ ብ8 ደቂቕን 29 ካልኢትን ድሒሮም ናታን መድሃኔ መበል 49፣ መዋእል ግርማይ መበል 58፣ ዓወት ኣማን መበል 75፣ ያፌት ሙልጌታ መበል 77፣ መትከል ኢዮብ ድማ ብ8 ደቂቕን 36 ካልኢትን ድሒሩ መበል 99 ተርታ ተሰሪዑ ኣሎ። ብነጥቢ ሮይን ተራእመ ብ25 ነጥቢ ቀዳማይ ኮይኑ ክመርሕ ጀሚሩ ኣሎ። ናትናኤል ብርሃነ ብሓንቲ ነጥቢ መበል 32 ተርታ ተሰሪዑ ኣሎ። ኣብ ናይ ዓቐብ እውን ዕዉት መድረኽ ሮይን ተራእመ እዩ ብ10 ነጥቢ ክቕልሶ ጀሚሩ ዘሎ። ኦስትርያዊ ኣባል መጋቢት ጋንታ ዩናይትድ ኣረብያን ኤምሬትስ ሆይሞ ፋገር መሪሕነት ብሉጽ መንእሰይ ዙር ሻርጃህ ተረኪቡ። ብ5 ደቂቕን 47 ካሊትን ድሕሮም መዋእል ግርማይ 10ይ፣ ያፌት ሙልጌታ ድማ መበል 18 ተርታ ተሰሪዖም ኣለዉ። ብጋንታ ጃፓናዊት ጋንታ ኪናን ሬሲንግ ቲም መሪሕነት ዙር ሻርጃህ ተረኪባ። ዙር ሻርጃህ ሰንበት 25 ጥሪ ብሳልሳይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 9.8 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ይዛዘም። ብምክትታልኩም ኣዝየ የመስግን። ሰላም።